መንእሰያት ህግደፍ ጨንፈር ሆላንድ ማሕበራዊ ፍትሒ ዝነገሳ ሃገር ኣብ ምህናጽ ከምኡውን ሰላምን ቅሳነትን ዞባና ንምርግጋጽ ብመንግስቲ ኤርትራ ንዝካየድ ዘሎ ጻዕሪ ዘለዎም ኣድናቖት ብምግላጽ ሞያን ፍልጠትን ብምዕጣቕ ልምዓታዊ መደባትን ሃገራዊ መኸተን ንምድንፋዕ ከም ወትሩ ድሉዋት ምህላዎም ኣረጋጊጾም። ንሳቶም ነዚ ዝገለጹ ብ14ን 15ን ታሕሳስ ኣብ ከተማ ኦስትሆርን ኣብ ዘቃንዕዎ ጉባኤ ጨንፈሮም እዩ። ኣብቲ ወከልቲ ኤምባሲ ኤርትራ ኣብ ሆላንድን ሃገራውያን ማሕበራትን ዝተሳተፍዎ ጉባኤ ንዝተዓለመ ስራሓት ብዕምቆት ብምግምጋም ንኩነታት ኣብ ሆላንድ ዝነብር ኤርትራዊ ብሓፈሻ መንእሰያት ድማ ብፍላይ ከምኡውን ንህሉ ኩነታት ሃገርን ዝምድና ምስ መሻርክቲ ህዝባውያን ማሕበራትን ዝምልከት ዘተ ድሕሪ ምክያድ ናይ መጻኢ መደባት ስራሕ ሓንጺጾምን ሓደስቲ ኣካየድቲ ኣካላት መሪጾምን። ተሳተፍቲ ኣብ መወዳእታ ውዳበኦምን ጥርናፈኦምን መድረኽ ብዝጠልቦ መንገዲ ንምሕያል ከም ዝሰርሑን ከም ዝጽዕሩን ብምርግጋጽ ንመንእሰያት ኤርትራ ብፍሉይ ዒላማ ብምግባር ዝካየድ ስነ ኣእምራዊ ኲናት ንምምካትን ንምፍሻልን ሃገራውነቶምን ክብርታቶምን ዓቂቦም ከም ዝቃለሱ ቃል ኣትዮም።